አብ ሚኒስትር ዜና ዋና ዳይሬክተር ክፍል ፕረስ ገዲም ተጋዳላይ መሐመድ ዑመር ሱባ ብሃንደበታዊ ሕማም ኣብ መበል 63 ዓመት ዕድሜኡ ብ18 ሰነ ወጋሕታ ተሰውዩ። ኣብ 1950 ኣብ ኤግለ ንኡዞ ዓዳይሕ ዝተወልደ ገዲም ተጋዳላይ መሐመድ ዑመር ሱባ ኣብ 1974 ናብ ተጋድሎ ሓርነት ኤርትራ ድሕሪ ምስላፉ ክሳብ 1988 ብዝተፈላለየ ፅፍሐ ሓላፍነት ኣብ ውሽጢ ሃገርን ወፃእን ዘገልገለ፣ ድሕሪ ናፅነት ድማ እቲ መዋእሉ ዝተቃለሰሉ ዕላማ ብምስማሩ ኣብ ህንፀት ሃገር ንክሳተፍን ዓቕሙ ንምብርካትን ጠቕሊሉ ናብ ሃገሩ ድሕሪ ምእታዉ ብሞያ ጋዜጠኝነት ክሳብ ዋና ዳይረክተር ክፍሊ ጋዜጣ ኮይኑ ሃገሩን ህዝቡን ብተወፋይነት ከገልግል ጸኒሑ። ተጋዳላይ መሐመድ ዑመር ሱባ በዓል ሓዳርን ኣቦ ሓሙሽተ ውሉድን እዮም። ስነ ስርዓት ቀብሩ ድማ ሎሚ ሶሉስ 18 ሰነ ሰዓት 4 ድሕሪ ቀትሪ ላዕለዎት ሰበ ስልጣን መንግስትን ግንባርን ቤተሰብን ፈተውትን ከምኡውን መሳርሕቱ ኣብ ዝተረኽብሉ ኣብ መካነ መቃብር ሓርበኛታት ኣስመራ ተፈጺሙ። ሚኒስትር ዜና ብመስዋእቲ ናይ ዝዓብን ምስጉንን መሳርሕቲ መሪር ሓዘን እናተሰምዖ ንስድራ ቤቱን ፈተውቱን ጽንዓት ይሃብኩም እብል።